ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 15፣ ትንሳኤ ክርስቶስ፣ ቁጽሪ 1ን 2ን። ኣሕዋተየ፣ ንኸንቱ ኣሚንኩም እንተ ዘይኮንኩም፣ ከምቲ ኣነ ዝሰበክዎ ጌርኩም ሒዝኩምዎ እንተ ኣሊኹምሲ፣ እቲ ዝሰበክልኩምን እተቐበልኩምዎን ኣብኡ ጸኒዕኩም ዘለኹም እውን ብእኡ እውን እትድሕኑሉ ወንጌል ኤፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኹሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ፣ ብሳልሰይቲ መዓልቲ እውን ተንስአ። ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኹላቶም ድማ ንኣይ ቁላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሰገግክዋ፣ ምንኣስ ኩላቶም ሃዋርያት እየ እሞ፣ ሃዋርያ ክስመ ብቑዕ ኣይኮንኩን። እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንኣይ እተዋህበ ጸጋኡ ከንቱ ኣይኮነን። እቲ ብምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። እምበኣርሲ ኣነ እንተ ኾንኩ፣ ንሳቶም እንተ ኾኑ፣ ከምዚ ጌርና ንሰብኽ ኣሎና፣ ንስኻትኩም እውን ከምኡ ኣመንኩም። ትንሳኤ ምዉታን፣ ቁጽሪ 12። ክርስቶስ ካብ ምዉታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? ትንሳኤ ምዉታት ዘየልቦ እንተኾይኑስ፣ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑስ፣ እምበኣርከ ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ፣ ንክርስቶስ ዘየተንስኦ እንተኾይኑስ፣ ምዉታት እውን እንተ ዘይትንስኡ፣ ንሕና ሓሰውቲ ምስክር ኣምላኽ ኮይንና ንርከብ ኢና። ምዉታት እንተ ዘይትንስኡስ፣ ክርስቶስ እውን ኣይተንስአን እሞ፣ ክርስቶስ ዘይተንስአ እንተኾይኑስ፣ እምነትኩም ከንቱ እያ። ንስኻትኩም ገና ኣብ ሓጢኣትኩም ኣለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተ ገበርናስ፣ ካብ ኩሉ ሰብ እነደንግጽ ምኾንና ኔርና። ቁጽሪ 20። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንስአ። ስለዚ ከምቲ ሞት ብሓደ ሰብ ዝመጸ፣ ከምኡ ኸኣ ትንሳኤ ምዉታት ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም በኹሪ፣ ደሓር እቶም ናይ ክርስቶስ ዘበሉ ብምጽኣቱ፣ ክርስቶስ ነቶም ጸላእቱ ዘበሉ ትሕቲ ኣእጋሩ ክሳዕ ዝገብሮም ክነግስ ይግብኦ እዩ። እሞ ኩሉ ሽመትን ኩሉ ስልጣንን ሓይልን ምስ ሰዓረ፣ እታ መንግስቲ ንእግዚኣብሔር ኣቦ ምስ ወፈየ፣ ሽዑ እዩ መወዳእታ ዝኸውን። እቲ ኣብ መወዳእታ ዝሰዓር ጸላኢ እውን ሞት እዩ። ኣምላኽ ኣብ ትሕቲ ኣእጋሩ ኩሉ ኣግዝኦ እሞ ኩሉ ተገዝአ ክብል ከሎ፣ ብዘይ እቲ ኩሉ ንእኡ ዘግዝኦ ከም ዝኾነ ግሁድ እዩ። ኩሉ ምስ ተገዝኦ ግና፣ ኣምላኽ እውን ኩሉ ኣብ ኩሉ ምእንቲ ክኸውን፣ ሽዑ እቲ ወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ። ቁጽሪ 29። እንተ ዘይኮነስ፣ እቶም ኣብ ክንዲ ምዉታት ዝጥመቑ ደኣ እንታይ ይገብሩ ኣለዉ? ብስሩ ምዉታት ዘይትንስኡ እንተ ኾይኖምሲ፣ ንምንታይ ደኣ ዝጥመቑሎም? ስለምንታይ ደኣ ንሕናኸ ኩሉ ግዜ ኣብ ፍርሃት እንኣቱ? ኣሕዋተየ፣ ኣነ በቲ ብክርስቶስ የሱስ ጐይታና ኣባኻትኩም ዘሎኒ ትምክሕቲ ኣብ ጸጽባሕ እመውት ኣለኹ። ኣነ ከም ግእዚ ሰብ ኣብ ኤፌሶን ምስ ኣራዊት እንተ ገጠምኩ፣ እንታይ ጥቕሚ ኣሎኒ? ምዉታት ዘይትንስኡ እንተ ኾይኑስ፣ ጽባሕ ክንመውት ኢና እሞ፣ ንብላዕን ንስተን። ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ገሊኣቶም ፍልጠት ኣምላኽ የብሎምን እሞ፣ ንቕንዕና ተበራበሩ፣ ሓጢኣት እውን ኣይትግበሩ። እዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ። ብዛዕባ ካብ ሞት ምትንሳእ። ቁጽሪ 35። ገለ ግና ምዉታት ከመይ ኢሎም እዮም ዝትንስኡ? ብኸመይ ዝበለ ስጋኸ እዮም ዝመጹ ዝብል ይህሉ። ኣታ ዓሻ፣ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር፣ እቲ ስጋ ዝኸውን ኣይኮነን እትዘርኦ ዘለኻ። ኣምላኽ ግና ከም ዝደለየ ገይሩ እዩ ስጋ ዝህቦ። ንነፍሲ ወከፍ ዘርኢ እውን ሰስጋኡ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳ እውን በይኑ ደኣ እዩ እምበር፣ ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ስጋ ድማ ኣሎ፣ ምድራዊ ስጋ ኸኣ ኣሎ። ግናኸ ክብሪ እቶም ሰማያውያን በይኑ፣ ክብሪ እቶም ምድራውያን እውን በይኑ እዩ። ብኽብርስ ኮኸብ እኳ ካብ ኮኸብ ይበልጽ እዩ። እሞ ክብሪ ጸሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ትንሳኤ ምዉታት እውን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከኣ ይትንስእ። ብውርደት ይዝራእ፣ ብኽብሪ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ፣ መንፈሳዊ ስጋ እውን ኣሎ። ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኾነ ዝብል ጽሑፍ እዩ። እቲ ዳሕራይ ኣዳም ህያው ዝገብር መንፈስ ኮነ። ግናኸ ቅድም እቲ ነፍሳዊ እዩ እምበር፣ እቲ መንፈሳዊ ኣይኮነን። ደሓር እቲ መንፈሳዊ እዩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ኸኣ እቶም መሬታውያን እዮም። ከምቲ ሰማያዊ ድማ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና፣ ምስሊ እቲ ሰማያዊ ድማ ክንለብስ ኢና። ቁጽሪ 50። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንደቅስን ኢና። ብሓንሳእ ብቕጽበት ዓይኒ፣ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ኸኣ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ። ኦ ሞት፣ ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ።